ያው በመሰረት ተጻውታት ተጣውና ይማልት ምነት ና በትግራይ ዛቲ ሰው አው ሀገዝ ናተ ማሐሸፋ ተመጻ ያው እቲ ዘለውት ሀገዝ ተንመጻውን በአግባቡ ናፍቲ ተጸገመ ማህበረሰብ ህብረት ሰው ከይከፋፈል እና ነዳዲ ህጽረት ከም ዘሎ ይግለጸን ሒሞ ዝኹነታት ከዚ ዝተመሓየሸ ነገር ይልዶ ክሳብ መዓዝዩ ከምዚ ኢሉ ክቕፅል ዛጊድ ዝተረኸበ ፍታሕ እንታይ ይመስል ዝብል እዩ። ካብኡ ቀፂሉ ምስ ተኣሳሲሩ ያው ጉዳይ ዘመናዊ ድኩዕን ምሩእ ዘርእን ዝምልከት እዩ ኣብ ምንታይ ኩነታን ኢና ዘለና እዋን ዝረአት እውን ይካየድ ስለ ዘሎ ብቕልጡፍ ዝኣትወሉ ዕድል ይልደ ይኮን ቲ ሓረስታይ ዘሎና እናተገለፀ ፀኒሕ እዩ ፀገማት ከም ዘሎ ምስ ዘመናዊ ድኩዕን ምሩእ ዘርእን ሞ ክሳብ ከዚ ዘሎ ክያዶታት ወይ ንመፀ ፍታሕ ይልደ ዝብል እዩ። ካብኡ ምዚ ኣብቲ ተፃውኦ ደው ናይ ምባል ስምምዕነት ከም ስልኪ ባንኪ ያው እስካ ከዚ ተኣሳሲሩ እዩ ዘሎ ኣገልግሎት እውን የለን እሞ ካብ ቃላት ዘለለ ምስቲ ስምምዕነት ተኣሳሲሩ ቆላሕታ ዝተዋሃቦ ነገር እውን ይመስልን ዝብል ናብ ብዙሓት ሰባት ርእቶ ኣሎ ሞ ኣብ ምንታይ ኩነታት ኣሎ ብስርኸ ቅድሚ ድርድር እዞም ኣገልግሎት ዝጀምሩሉ ዕድል ይህልዶ ዝብል ሕቶ እዩ። ግርም ምስቲ ክጅመር ዝሕሰብ ዘሎ ዝብል እዘት ሰላም ተኣሳሲሩ ካብ ብዙሓት ወገናት ዝለዓሉ ሓሳባት ኣለዉ። ምናልባት ትፋሽታዊ ጉጅለ እዘት ሰላም ከም ዝደሊ ምሲሉ ዝቐርበሉ ኩነታት ኣሎ ኣብ ሚድያታት እውን ብተደጋጋሚ ግዜ ዝገልፀሉ ኩነታት ኣሎ። ግን ግዜ ንምግዛእ ተባሂሉ ዝጥቀመሉ ዘሎ ሜላ እምበር ብልቢ ንሰላም ዘለዎ ቅርቡነት ኣጠራጣሪኡ ዝብሉ ወገናት ኣለዉ። ምስ ዝተኣሳሲሩ ግዜ ንምግዛእን ምናልባት እውን የታልሎም ከይህሉ ዝብሉ ዓይነት ሓሳባት እውን ዝስምዐሉ ኩነታት ኣሎ ሞ እዚ ጉዳይ እዚ መንግስቲ ትግራይ ከመይ እዩ ዝሪኦ ከመይ ከ እዩ ዝከታተሎ ምስቲ ቅድም ኢሉ ዝረአዩ ዝነበሩ ተለዋዋጣይ ዓይነት መርገፂ ተፋሽታዊ ጉጅለ ማለት እዩ። ቀፂሉ እቲ ልዝብን ዘት ሰላምን ካልኦት ምስ ጉዳይ ወሰን ክልላት እውን ተኣሳሲሩ ሕገ መንግስታዊ ክፍትሑ ከም ዝኾኑ ወይ ክፍትሑ ከም ዝኽእሉ ኣብ ፓርላማ እቲ መራሒ ፋሽታዊ ጉጅለ ክዛረብ ዝተሰምዐሉ ኩነታት ኣሎ። ምናልባት በዚ መዳይ መንግስቲ ትግራይ ብተደጋጋሚ ግዜ እውን ልዕለና ሕገ መንግስቲ ይረጋገፅ ሕገ መንግስቲ ናብ ቦትኡ ይመለስ ክብል ብተደጋጋሚ ግዜ ምስ ዘልዕሎ ዝነበረ ሓሳብ ዝሳነ ይመስል ሞ እዚ ጉዳይ እዚ ምስቲ ህዝቢ ትግራይ ዘካይዶ ዘሎ እዋናዊ ቃልሲ እንታይ ረብሓ ክህልዎ ይኽእል ከም ትግራይ ከም ህዝቢ ትግራይ ፀገም ህዝቢ ትግራይ ከክፈትሕ እዩ ተባሂሉ ይእመንዶ በዚ መዳይ። ኣብ መወዳእታ ምስ ጉዳይ ኤርትራ ዝተተሓዘ ውልቀ መላኽ ኢሳያስ ኣፈወርቂ ኣብ ሰዓት እዚ ንኤርትራውያን ወያነ ይመፀኩም ኣሎ ባሕርኩም ክግብት እዩ መሬትኩም ክግብት እዩ ክወረና ዩ ቀረባ እዋን ዓይነት ዝመስሉ ፍሽል ዝበሃል ዓይነት ፕሮፓጋንዳ ብሚድያታት ክነዝሕ ዝስምዐሉ ኩነታት ኣሎ ሞ እዚ ጉዳይ እዚ መንግስቲ ትግራይ ከመይ እዩ ዝከታተሉ በዚ መዳይ እንታይ ኢኹም ትብሉ ይቀኒለይ መምሓሻት ጀነራል ኣሎ እዩ ኣብ ናይ ቀረብ ሰብ ሓገዝ እቲ ናይ 221 ናይ መጨረሻ ዙር ዝበሃል ምስ ብዙሕ ልኽልኻቱ ምስ ብዙሕ ሽግራቱ ብተወሰነ ደረጃ ተወዲኡ ካልኣይ ዙር ናይ 222 ቀዳማይ ዙር ዝበሃል ንምጅማር ሸባሸቦ ኣሎ ሶት ዝነበረ መምሕያሽ እቲ ዝሓለፈውን ዝነበረና መግለፂ መምሕያሽ ከም ዘሎ እቲ መምሕያሽ ግን መምሕያሽ ናይ ቁፅሪ እምበር ብተግባር ናብቲ ክበፅሖ ዝግብኦ ቦታ ምብፃሕ ብዙሕ ሸግራት ከም ዘለዎ ኢንፋክት ናይ እኽሊ ሓገዝ ናይ ምኽዛን ድሌት ክኸውን ይኽእል ናይ ገበርቲ ሰና ይኹን ናይ መንግስቲ ትግራይ ድሌት ናይ ህዝቢ ትግራይ ድሌት እቲ ሓገዝ ምስ መፀ ነቶም ኣብ ሽግር ዘሎ ወገናት ትበፅሕ እዩ ኤክስፔክት ክግበር እሶም ምግባር ምስ መዳድ ተታሒዙ ሽግራት ነይሩ ሕዚ ነቲ ሽግር ኣይተቐረፈን ኢንፋክት ተጋዲዱ ዝቐፀለሉ ኩነታት ኣሎ። ከምቲ ዝሓለፈ መግለፅና ዘልዕልናዮ ገገሊኡ ሰበስልጣናት ኣዲስ ኣበባ ነዳዲ ፈቒድና ኢና ዩስኤኣይዲ 2,000,000 ከምፅእ ደብሊኤፍፒ ህንዱስ ከምፅእ ገለ ዝብል መግለፅታት ንሰሚዕ ኢና ኢንፋክት ዋላ ዩኤስኤኣይዲ ይኹን
WFP እውን ብኡ ደረጃ ከምኡ ዓይነት ሓሳብ ከም ዘሎ ይገልፁ እዮም። ሓደ ናይ መንግስቲ ኣካል እየ ዝብል ይፈቅድ፣ ካሊእ ናይ መንግስቲ ኣካል እየ ዝብል ይኽልክል። ብከምኡ ዓይነት ኩነታት ልዕሊ ሰለስተ ሰሙን ዝወሰደ ተፈቂዱ ዝበሃል ነገር እስካዕሲ ሰለስተ ሰሙን እውን ይኮነ ንፋክት ናብ ወርሒ ተፀገ እዩ ዝኾነ ይኹን መምሕያሽ ኣለ ብወገና ናትና እምነት ሓገዝ ክመፅእ ይኽእል እዩ። ናይ 2002 ቀዳማይ ዙርያ ዝበሃል እስካዕ ዚ ብስሩዕ ይጀመረ ክጅምር ክእል ኣለዎ። ናይቲ ናይ 2021 ናይ መጨረሻ መዛዘሚ ኮታ እውን ወሲድካ ናብ ህዝቢ ክበፅሕ ምግባር ስቲል ብዙሕ ቻለንጅ ኣለዎ፣ ብዙሕ ሽግራት ኣለዎ። ነዳዲ ክሪቲካል ሽግር እዩ። ዋላ ነዳዲ ፈቂድና ዝብል ብናትና እምነት እገለ ዝበሃል ከልኪልዎ እገለ ዝበሃል ፈቂድዎ ዝበሃል ነገር የለን። ንሕና ብናትና እምነት እዚ ምፍቃድን ምክልካልን ናይ መንግስቲ ኣዲስ ኣበባ ስራሕ እዩ። ስለዚ ተሓታት ኮ እንተኮይኑ መንግስቲ ኣዲስ ኣበባ እዩ ዝብል እምነት ኣለና። ንፕሮፓጋንዳ ሃልክ ክበሃል፣ ንዲፕሎማስያዊ ሃልክ ክበሃል ፈቂድና ዝበሃል ዘረባ እናተሰምዐ ሓደ ናይ መንግስቲ ኣካል ክልኪሉ ፈቂዱ እቲ ሓደ ናይ መንግስቲ ኣካል ዝክልክለሉ ካይዳ ኣብ መንጎኦም ዘይመስናይ ስለ ዘሎ ብዝብል ክትንተነ ይኽእል። ብዋናነት ንዲፕሎማስያዊ ሃልክ ክበሃል ዝተሰርሑ ስራሕቲ ሕዝቡን ምጭብርዋር ይቅፅል ከይህሉ ዝብል ስጋኣታት ኣለና። ሶ ከምኡ ከምዘይኮነ እቲ ሽግር ክፍታሕ ድሌት ከም ዘለዎ ናይ ምርኣይ ሓላፍነት ናይቲ ኣዲስ ኣበባ ዘሎ ስርዓት እዩ። ብወገና ሕዝቡ እንተኾነ ናይ ሓገዝ ከምቲ ዝበልክዎ ኣብቲ ናይ 2022 ምንቅስቃስ ብዙሕ ካብቲ ናይ መጨረሻ ኮንቮይ ወፃኢ ዝተረኣየ ብዙሕ ምንቅስቃስ የለን፣ ደው ይበለን። እቲ ቁፅሩ እውን ብዙሕ ዝነዓቅ ከምዘይኮነ ንርዳእ ኢና። እሱ ግን እንታይ ክዓብስ እዩ መፅኡ ንምክፋል ዘኽእልና ነዳዲ ናይ ብሓቂ መንግስቲ ፈቂዱስ ካሊእ ናይ መንግስቲ ኣካል ስለ ዝኸልከለ ድዩ ወይስ መንግስቲ ከም መንግስቲ ስርዓት ከም ስርዓት እዚ ነገር ዝክፍፀም ስለ ዘይደልየ ዝብል ዓበይቲ ሕቶታት ይልዓል ኣለዎ። ሱ ብቢግዚኡ ትፍታሕ ብዝነውሖ ቁፅሪ ስርዓት ኣዲስ ኣበባ እዚ ጉዳይ እዚ ብዝገደደ ሕልኽልኽ ክብል እሞ ነቲ ዓለምለኸ ማሕበረሰብ ዝተመሓሸ ነገር ኣሎ ዝብል መልእኽቲ ትሕልፍ። ዲፕሎማስያዊ ሃልክ ክበሃል ንሰላም ቆርባት እዮም ሰብኣዊ ሓገዝ እውን ፈቅድ ኣለዎ ዝብል መልእኽቲ ትሕልፍ። ተግባር ግን እዚ ጥቀም ዝግባእ ማሕበረሰብ ንጣር ክሉ ዘይረክበሉ ኩነታት ትበጠር ከምኡ እዩ ዝብል ግምት ኢና ንወስድ። እዚ ግምት ትክክል ኣይኮነን ዝብል ወገን እንተልዩ ትሽግር ፈትሑ ከምቲ ነቶም ዩኤስኣይዲ ይኹን ደብሊኤፍፒ ብኣደባባይ ቃል ዝተኣተወሎም ብግብሪ እውን እቲ ነዳድ ክኣትሞ ዝርከቡ ናይ ሓገዝ እኽሊ ናብ ህዝቢ ዝበፅሐሉ ኩነታት ክማቻቸው ክእል ኣሎ። እዚ ብወገና ናይ ሰብኣዊ ሓገዝ ጉዳይ ግዜያዊ ተፃብኦ ደው ናይ ምባል ስምምዕነት ትርጉሙ ናይ ሰብኣዊ ሓገዝ ካብ ልዕሊ ኩሉ ሰብኣዊ ሓገዝ ቀረብ ምስላጥ እዩ። እዚ ብዘይኮነሉ ዋላ ሽሕ መካይን ስንዳይ ዝሓዛ መቐለ ተኣትዋ ኣብ መቐለ ዘሎ ተኸዘን እኽሊ ናብቲ ክበፅሕ ዝግብኦ ማሕበረሰብ ክበፅሕ ብዘይክእለሉ ኩነታት እቲ ሂማኒታርያን ኣክሰስ ንምፍጣር ናይ ሰብኣዊ ሓገዝ ንምክፋል ዝተበፅሐ ስምምዕነት ምስ ዓለምለኸ ማሕበረሰብ ይኹን ምሳና ብግልፂ ሓደ ገወደቀ ኣሎ ማለት እዩ። ስለዚ ብናትና እምነት ተሓታቲ ሕዝቡን ስርዓት ኣዲስ ኣበባ እዩ። ኣብ መንጎኡ ዘሎ ዝኾነ ይኹን ናይ ምትዕንቃፍ ድሌት ናይ ገሊ ናይ ገለ ዝብል ክትንተነ ይኽእልን። ሶ ብወገና እዚ ጉዳይ እዚ መንግስቲ ኣዲስ ኣበባ ካብ ናይ ዲፕሎማሲ ሃልክ ወፅኡ ካብ ንዲፕሎማቲክ ኮንሳምሽን ዝበሃል ንሰላም ድልዋት እዮም ሰብዓዊ ሓገዝ ይፈቅድ ኣለዎ ዝብል መልእኽቲ ካብ ምሕላፍ ሓሊፉ እዚ ዝበሃል ድልውነት ከምዘይብሉ ዘርኢ እዩ። ኣይ ድልውነት ኣለና ዝዕንቅፍ ሰብ እዚ ዝብል ተልዩ ቲ ዝዕንቅፍ ሰብ ስጉምቲ ወሲድካ ቁም ነገር ምስራሕ ናይቲ ስርዓት ሓላፍነት እዩ ዝብል እውነት ኣለና። እዚ ጉዳይ እዚ ንህዝቢ ትግራይ ናይ ሂወትን ናይ ሕየትን ጉዳይ እዩ። ናይ ሂወትን ናይ ሞትን ጉዳይ እዩ። ንሕና
ሰላማዊ መንገዲ ሽግራት ክፍትሑ ድሌት ኣለና ጥሜት ከም መሳርሒ ኩናት ምጥቃም ወይ ገበን እዩ። ስለዚ ብዝተገበረ ግዜዊ ሰምምዑ እንተኾነ ኣትሊስት ናይ ሰብኣዊ ሓገዝ ቀረብ ምሕያሽ ዕድል ስካዕ ዝሃለወ ናይ ግድን ዘይተኮስና ዝብለነሉ ምክንያት ስለ ዘየለ ንሰላም ዕድል ክንብል ኣለና ብዝብል ኢና ስካዕ ሕዚ ንቀሳቀስ ዘለና። ሕዚ ዓለም ሰላም ይደልዩ ኣለዉ ዝብል መልእኽቲ ንክበፅሖ በደባባይ ቃልቲኣቱ ተወሰነ ናይ እኽሊ ምንቀሳቀሱ ንትፈቅድ ካብ ወፃኢ ግን እቲ እኽሊ ናብቲ ተበፅሓይ ሕብረተሰብ ክበፅሕ ዘይክእሉ ኩነታት ንምፍጣር ዝኽእሉ ዕንቅፋታት ተቐምጥ። እዚ ጉዳይ እዚ እቲ ኩናት ናይ ምቕፃል ኢንፋክት ቁሉዕ ክበሃል ዝኽእል መንገዲ ተገይሩ ክውሰድ ዝኽእል በዚ ደረጃ እዚ ክመሓይሽ ዝግብኦ ነገር እንተልዩ ናይ ምምሓያሽ ሓላፍነት ናይ ስርዓት ኣዲስ ኣበባ እዩ ዝብል እውነት ኣለና። ብዛዕባ ምሩፅ ዘርእን ድኩዕን እዚ እውን ዘለና ሓበሬታ ናይ ዓለም ለኸ ሕርሻ ውዳበ ኤፍኤኦ ዝሳልጦም ዕድጊት ኣለዉ ተወሰኑ ኣሽሓት ኩንታላት ማዳበርያ ኣብዚ ቀረባ ክመፁ ዝኽእሉ ዕድል ኣሎ። ሕዚ እውን ብቕልጡፍ ህዝቢ ካብ ሓገዝ ክናገፍ ዝኽእል ኣሎ ነቶም ገበርቲ ሰናይ ትካላት እውን እንተኾነ ዓብዪ ሪሊፍ እዩ ዓብዪ ሓገዝ እዩ። ኣብ ትግራይ ከምቲ ዝፍለጥ ናይ ፀላኢ ምንቅስቃስ ተዘይህሉ ናይ ፀላኢ ሸርሕታት ተዘይሕወሰሉ ህዝቢ ትግራይ ፃዕራም ህዝቢ እዩ። ብዙሕ ለውጢ ተፈጥሮ እውን በዲሁ ብዙሕ ለውጢ ከምፅእ ዝኽእል ህዝቢ እዩ። ሕዚ ፀላእቲ ናብ ዝገበርዎ ዝተዋደደ ምንቅስቃስ ናብቲ ሓጋዝነት ዝወረደ ህዝብና ብተወሰነ ሓገዝ ኣብ ቀረባ ግዜ ዓርሱ ዝኽእለሉ ኩነታት ምፍጣር ዝከኣለሉ ኩነታት ኣሎ። ስለዚ ነዚ ንምሕጋዝ እዚ ምሕጋዝ ህዝብና ምሕጋዝ ጥራሕ ዘይኮነስ ናይቲ ሓጋዝ ቁፅሪ ብምቕናስ እውን እቶም ዓለም ለኽ ትካላት ሕዚ ገጢሞም ዘሎ ፕሬሽር ፅዕንቶ ሲግኒፊካንት ዝኾነ መንገዲ ክንክስ ክእለሉ ኩነታት ምፍጣር እውን እዩ። ስለዚ እዚ ብወገኖም ከምኡ ዓይነት ምርዳእ ኣሎ። ከምቲ ዝሰማዕናዮ እንተኮይኑ ስርዓት ኣዲስ ኣበባ ካብ ዘሎ ካብ ዘእቶ ማዳበርያ ዶላር ክሸጠልኩም ዝብል ቃል ኣትዩ ከም ዝነበረ ምናልባት ካብኡ ድዮም ከምፅዎ ካብ ንፈልጦ ነገር የለና። ብናት ንእምነት በቲ ዝተጀመረ መሰረት ብዚ ቀረባ ክጅምር እዩ ዝብል እውነት ኣለና። ግዜ ካይሓለፈ ሕዚ እውን ናይ ዘርኢ ግዜ ካይሓለፈ ዝመፀሉ እኹል ከም ዘይኮነ ንኣመን ኢና እስከዓ ሕዚ ዘሎ ቀረብ እኹል ከም ዘይኮነ ንኣመን ኢና። ግን ዋላ እኹል ይኹን ንዝርከበን ድኩዒ ተጠቂምና ቁፅሩ ዘይነዓቕ ህዝብና ካብ ሽግር ነፃ ዝኾነሉ ኩነታት ንምፍጣር ተስፋ ንገበር ኣለና ማለት እዩ ክመፅእ። ብናትና እምነት ነዚ ንምትዕንቃፍ ዝግበር ምንቅስቃስ እስከዓ ሕዚ ብዙሕ ይሰማዕናን ግን ዘይምስላጡ ባዕሉ ናይቲ ምትዕንቃፍ ኣካል ጌርካ ክወሰድ ይኽእል እዩ። ሓንቲ ዝረሳዕኹዋ ኣብ ዝቀረባ ግዜ ብርክት ዝበሉ ኮንቮያት ዝመፅሉ ሰዓታት ኣሎ ማለት ኣብ ሓደ መዓልቲ እስከዓ 400 ኮንቮይ ትራክ ዝመፀሉ ኮንቮይ ኣሎ። ድሕሪኡ ብፍላይ ኣብቲ ናይ 2022 ዝነበረ ሓገዝ ቀዳማይ ዙርያ ዝበሃል ምንቅስቃስ ዘሎ ናይ ኮንቮይ ምንቅስቃስ ብጣዕሚ ምዝሓል ዝተረኣየሉ እቲ ምዝሓል ኣጋጣሚ ድዩ ቸክ ፖይንት ስለ ዝበዝሐ ድዩ ብወገን መንግስቲ ኣዲስ ኣበባ እዚ ጉዳይ እዚ እቲ ሕዚ ዝተረኪቡ ዘሎ ናይ ዲፕሎማሲ ሞሮለስ ይመሓየሽ ኣሎ ፕሮግረስ ይረአ ኣሎ ዝብል ኸውሊ ተጠቂምካ ናብ ናይ ቀደም ኣመልካ ናይ ምምላስ ጉዳይ ድዩ ዝብል ንከታተሉ ኣለና። ስለዚ ብተግባር እቲ ዝነበረ እንብሎ ዘለና መመሓያሽ እውን ኣብ ቦታ ይህሉ ዶ ይህሉን ዝብል ምክታል ከድልየና እዩ። ብዋናነት ግን እቲ ከምቲ ዝበልክዎ ናይ ድኩዕ ይኹን ናይ ምርፅ ዘርኢ ጉዳይ እውን ብወገን ኤፍኤኦ ይኹን እቲ ዘለና ኣንደርስታንዲንግ ምስቲ ናይ ኣዲስ ኣበባ መንግስቲ እውን ተነጋጊሮም እቲ ክኣቱ ዝግብኦ ዕድጊት ተወሰነ ደረጃ ከም ዝተፈፀመ እቲ ዕድጊት ካብ ኣዲስ ኣበባ ድዩ ተዓዲጉ ካብ ጅቡቲ ወይ ካብ ካሊእ ንፈልጦ ነገር የብልናን እቲ ዋና ነገር
ብሰዓቱ ይረክብ ዶ ይረክብን ዝብል እዩ ብኡ ደረጃና ተስፋ ንገብረና። እዚ እውን እንተኾነ ሓደ ሙሉእ ቆልዓ ተሂብና ንከባተሉ ጉዳይ ምዃኑ ክፍለጥ ፍሉ ኣለዎ። ካሊእ ምስቲ ባንኪ ስልኪ ወዝተ ዝበሃል ናይ ግልጋሎት ምጅማር ዝብል ናትና ኦፊሻል ፖዚሽን ኢንፋክት ናይ ዓለም እውን ፖዚሽን ናይ ኣውሮፓ ህብረት ይኹን ናይ ኣሜሪካ መርገፅ ተወሰነ ደረጃ ከምቲ ዝብልና እንተኮይኑ ናይቲ ስርዓት ኣዲስ ኣበባን መርገፅ ንሰላም ድልውነት ስካዕ ዝሃለወ ሰላም ንምፍጣር ኣብ ዝግበር ምንቅስቃስ ከም ኮንዲሽን ከም ቅድመ ኩነት ክቕመጥ ዝኽእል ከም ዘይኮነ ከም ቅድመ ኩነት ክቕመጥ ዘይኽእለሉ ድማ በቲ ሰርቪስ ዘቋረፀ ግልጋሎት ዘቋረፀ ወገን ከም ዝኾነ እዩ ምርዳእ ዘሎ። ብወገና ኮንዲሽን ክኸውን የብሉን ጥራሕ ዘይኮነስ ካሊእ ምክንያት የድለኒ እዚ ካብ ምቕፃል ወፃኢ ካልእ መማረፂ የለን ዝብል መርገፅ ኣለና፣ ፀውዒ መርገፅ ኣለና። ብወገን እቶም ኣብዚ ጉዳይ እዚ ዝነጥፉ ዓለም ለኸ ውዳበታት ትካላት መንግስትታት እውን እንተኾነ ናይ ኣገልግሎት ምቕፃልን ዘይምቕፃልን ጉዳይ ናይ ስርዓት ኣዲስ ኣበባ ድሌት ሰናይ ድሌት ጥራሕ ዝደሊ ተገይሩ እዩ ዝውሰድ። ስለዚ ዕንቅፋት እተልዩ እቲ ዕንቅፋት መንግስቲ ኣዲስ ኣበባ እዩ፣ ካብኡ ወፃኢ ካሊእ ዕንቅፋት ክህሉ ክእሉ ተባሂሉ ክውሰደ ይኽእል። ብወገና ሰኣን ባንኪ ሂወቶም ዓርሶም ዘጥፍኡ ግን ባንኪ ብዙሕ ገንዘብ ዘለዎም ሰባት ኣብ ትግራይ ምልክታት ንርኢ ኣለና። ብዙሕ እኹል ዝበሃል ገንዘብ ዘለዎ ሰብ ባንኪ ስለ ዝተዓፀወ ንባዕሉ ክዕንግል ዝኽእለሉ ዕድል ስኢኑ ዘይለሓገዝ ቆመትሉ ኩነታት ይፍጠር ኣሎ። እዚ ንነዊሕ ግዜ ክንፃወሮ ኣይንኽእልን። ኣብ ናይ ህዝብና ሂወት ዝግበር ጠላዕ ተቐባልነት የብሉን። እተን ኣገልግሎት ምስ ዝኾነ ይኹን ናይ ሰላም ርክብ ምስ ዝኾነ ይኹን ናይ ድርድር ኣጀንዳ ዘይተሓሓዛ እግዳስ ንሰላም ድሌት ዘለዎ መንግስቲ ይኹን ወገን ቀልጢፉ ከማልአን ዝግባአ ነገራት ምዃነን ክፍለጥ ክእል ኣለዎ። ዓለም እውን በዚ ደረጃ እዚ ዝርድኦ ቀልጢፉ ክጅምር ይኽእል ዶ ዝብል ቀልጢፉ ክጅምር ድሌት ኣለና ቀልጢፉ ክጅምር ኣለዎ ዝብል እውነት ኣለና። ቀልጢፉ ክጅምር እውን ፃውዒት ንገብር ኢና። ቀልጢፉ ዘይምጅማሩ ናይ ሰላም ዕድል ይሃሉ ኣይሃሉ ካብ ዝውስኑ መሰረታዊ ጉዳያት ሓደ ምዃኑ ምግላፅ ጥራሕ ይኣክል እዩ ዝብል እውነት ኣለኒ። ሶ እቲ ናይ ስልኪ ይኹን ናይ መብራህቲ ናይ ባንኪ ቁልፊ ዝዓፀወ ወገን ናይ ምኽፋት ግዴታ ኣለዎ እዩ። እዚ ገብር ይገብርን ዝብል ከማይ ናትና ውሳነ ይመስለኒ። ክውስን ክገብር ክሰርሕ ክፍፅም ክእል ኣሎ። እዚ ዘይምፍፀሙ ኣብ ናይ ሰላም ዕድል ምህላውን ዘይምህላውን ናይ ባዕሉ ኣሉታዊ ተፅዕኖ ከምዝህልዎ ኣሎታ ይኹን ኣዎንታዊ ተፅዕኖ ከምዝህልዎ ግን ክፍለጥ ክእል ኣሎ። ብካሊእ እቲ ዘተ ሰላም ዝበሃል ኣጀንዳ ግዜ መግዚእ ዝበሃል ነገር ኣሎ። ንሕና እውን ጥርጥር ኢና በርከ መንግስቲ ኣዲስ ኣበባስ ናይ ሰላም ሓቀው ድሌት ኣለዎ ድዩ ማይ ብሓቀ ብሰላም ክፍትሕ ይደሊ ድዩ ዝብል ሕቶታት ኣለና። ካብቲ ንሰምዖ ድሌት ኣለኒ ዝብል ነገር ኣሎ። ኣደባባዩ ዝተገለፀ ስለ ዝኾነ መሓለልና ጣሓለልና ንብሎ ምክንያት ክህሉ ይኽእልን ግን ብተግባር እንተዘይተርእዩ ዲክላሬሽን ስጥራሕ ምናልባት ንዲፕሎማስያዊ ሃልኪ ክበሃል ኣብ ልዕሊኡ ክፍጠር ዝኽእል ዓለም ለኻዊ ፅዕንቶ ንምንካይ ክበሃል ዝግበሩ ኮሚትመንት ክህሉ ይኽእሉ እዮም። ብተግባር እስከዓ መጨረሻ ትቕፅለሎም ዘይትቕፅለሎም ዝብል ክንርኢ ኢና። ሶ ግዜ ናይ ምግዛእ ድልየት ክህሉ ከም ዝኽእል ምንም ዘጠራጥር ነገር የብሉን። ብወገና ግዜ ናይ ምግዛእ ድልየት ክህሉ ከም ዝኽእል እውን ግምት ኢና። ግዜ ናይ ምግዛእ ድልየት ጥራሕ ግን ኣብ ናይ ሰላም ዘተ ክህሉ ዘይክህሉ ዘይፍለጥ ናይ ሰላም ዘተ ነዊሕ ግዜ ብሰንፈላል ክንፀንሕ ዘገድደና ክኸውን ይኽእል። ግዜ ዝገዝእ ወገን ግዜ ዝሸጠሉ ወገን ክህሉ ይኽእል ኣሎ። ወገና ግዜ ናይ ምሻጥ ድሌት የብለን። በቲ ዘቐመጥናዮ ህዝብና
ህዝቡን ሓገዝ የድልዮ ክፍለጥ ዝግበኦ ሓገዝ ስለ ዝመፀ ህዝብና ዋላ ኩሉ ይኹን ብርክት ዝበለ ክፋል ተሓጋዝ ማሕበረሰብ ናይ እኽሊ ሓገዝ ክረክብ ክኽእል እዩ። እዚ ከም ዓብዪ ዲቨሎፕመንት ከም ተፈለየ ዲቨሎፕመንት ዘይኩንቆፅሮ ንኽእል፣ ግን ሓገዝ ናይ ሓገዝ ምህላው ካብ ሓገዝ ዘይምህላው